سلامات كرات بيتساب ناي اليوتيوب channel تخاتاتلتي كمي لهم كمي غنيهم أنا سلامي زاير مسكن كم سلام زلخو ببزلخم ونسخمون سلامكم بزح ترفيه للي كرات بيتسابي مباركس لما عندي دمو بندا ليلنا أليكس يحيز لهم مزيال له اسكع مجرشها تخاتاتلين مالت كرات بيتسابي لايك شير سبسكرايب مغوار دمو بيتساب خونو خلقكم يدل بيتساب زيخونكم نزهونكم ون مبردعكم أي فليني كرات بيتسابي انبار نفت مدى وخبلكم تحيز مدى ياو نالم وعنت دمو فليز بلايو افتناز حلفة ياو كمزي أليكسنا ليلي انتن خوينو أليكس ناو خالي بوتا خويدو مس بيت خمز تراخبه ناو جزء خيدو مجوي بوليعو زنايلو قاوي ذات نيرة مالتيو حزلهم مزيانيرة كاودم بو بمقصال للي بدعم خمس تناددت لمنتاي لا أغيرها أبي نيرها لمنتاي مشو خمس إخا بموال بدعمي جاجو نيرو مالتيو كرات بيتسابي بدعمي أو منقوم كفتت آتي نيرو أنا ون تتراد إيرا نيريا بايزوي نجيرمكم ون نيريا بزحلفة أم منقوم كفتت خمس فطر مالتي مخنياتو أم منقو حدارخا بتلي اندحر مشوف فان خليو اندحر كاو حدارخا وزعي كاو سبيت خاوزعي كاو سوعي خاوزعي اندحر لو خالي نقرت خدخوينها أم منقو هاوي خالي ويسوعي ويسويت أم منقو هاكاتتلو ياو زي صبو خمسة يمز مالتينا أليكسون هم يجيرو دقو مال ودونا سبيتو جز حديقو مسبيت يخزنا نغني مالتي خورات بيتسنا اللي دمو زم نقرات زيهم ختصور أي خالتي بدعمي لمنتهي لا مجمريات أيقاتو ينيرخا خمي زخل أمشي خامن خل جزية ساعات خندزي خات مزني رخانا لمنتاي أمشي أزا ساعات خالي ترخب خايلا بتعمي بقدم التنادي دانيرا مالتينا ياو فيديو دويرات اللي متاي حمل لها تاير قبر لها مقصصار هي بيزوي مقصصار يدليو سايخا قديتها تجاوزون يبلخان جن ينيرخا بوي أوفيرخا بوي عاتي خاون ممالي دليو مخنياتو اشتهيلخا اي من مكويتو لي لا ولا سبعيون دليتو خقبرينا سبعينا كرات بيتساوي بدن بقيرنا كنحزو علينا خلوكم يدلي ياو لسويتوني ملكتيو لسبعيون لسويتون جين أبزحا أسؤن سلخو دق لولو قديتا سويتون لسوعيا أمتاي نيرخا لاوين إلخا كتول اللوا مالتي بجقجق تليخوني بنتين مالتي بسممع تاي تقبر لخا تاي تسرح لخا نايما كنولسي يقبعنا يوم وش تيلنا جن خل نقر أمشي مساء قلي مساء ولا مسعرك تيخون قديتا خنفلت علينا مالتينا ندحرسو أنو الهوينا جن سو أيون أي من مكويتو لي لا ولا لا خالي نقرات خليو مالتيو ندحر نكاتاتلو ندحر خمي بوي وزي خبوي عتيخا نولو خوينا دمو ياو سواي كفرحيو مالتينا كومو هنقبر تيتجاقاقنا جاقاقا بتعمي أب حدار زخفة نقر مالتيو جاقاق بتعمي حماقيو مالتيو من جاقاق سوايون تجاقاق سويتي لا شعبة كذا زرباتات لا دقاقمت اندحر تجاقاق خوينا الجزء من زاون بتعمي يبولعي مالتيو الجزء الخمسس بقى يح انتنيولو نا زيون مجاقاق أبجزا صبوعي خوني بتشاقين بسلامة وملك بلاس حقا قلة قديتا أبي خمزولو خنفلت على النمبري كانت جاقاقا كم زي بالنا مالتي بقرا من قد ياو من أختي كم من مخرخة محلالف مالتينا ناي خزي دمو ويا أليكس خل نقر فليت على بيتي مالتيو مسمن خمس نبرة فيديو قلتات سلر رايت أبي كم زو على
ምስ ረአየቶ ከምኡ ድማ ኣብ መኪንኡ እንታይ ረኺባ ዝኾነ ናይ ፀጉሪ ነገር ረኺባ ማለት እዩ ቤት ለ እንተስ ኣነ እኮ ብፍላጣ እያ ምክንያቱ ቤቲ ሊባዕላ ክትገብሩ ብጣዕሚ እያ ትፅዕርለላ ምክንያት ጌራ እያ ከምዘይፈለጣት እምበር ኣሌክስ ላ ባዕላ ከተምፅኦ ብጣዕሚ ትፅዕርላ ማለት እዩ ታበለትብልን እውን ካልእ ሓረካት ትገብር እያ ተፀበይዋ ኣነ እውን ከምፃልኩም እዮ ማለት እዩ ትገብሪ ሓረካት ሰብኣይ ደሞ ብኸውዱ ከምዝሽወድ ኦልሬዲ ትፈልጡ ኢኹም እና ቤት ደሞ ጥዑም ምግቢ በተለይ ምምጋብ ኣምፅያ እኒኣ ማለት እዩ ብዝሓለፈ ከምዝረኸብዎ ፓስታ ምናምን ጌራ ብደንቢ ቀሪባትሉ ማለት እዩ ከዚ ደሞ በሊዑ ብጣዕሚ ጥዑም ገለ ኢሉ ከዚ ደሞ ደቢርዎ በእንትና ምስ ኣባረረቶ ሊሊ ኦልሬዲ ኣባሪረቶ እያ ይቅርታ ኣባሪራቶ እያ ማለት እዩ ካብ ገዛ ኣብ ግዜ ከይተኣተወኒ ዝዩኒየሲ እንታይ እዩ ኣነስ ክንደይ ነገራት እየ ዘሕልፈልካ ኢላ ሓቃ ኣነ ምስ ሊሊ ኣብ ጎና እየ ዘለኹ ማለት እዩ ምስ ሊሊ እየ ዘለኹ ምክንያቱ እቲ ጌጋ ኣብ መን እዩ ዘሎ ኣብ ኣሌክስ እዩ ዘሎ እና ከምኡ ኢላ ካብ ገዛ ኣባሪራቶ ኣሌክስ ደሞ ምንም እንትን የበለይ ኣብ ልዕሊ ጌጋ እዩ ዝውስኻለለና ለንዳ ቤቲ ካልኣይ ኸይዱ ማለት እዩ ካብኡ ከይዱ ኣጋጣሚ እንትን ተደናጊፃ ገለ ነይራሳ እውን ግን ደስ ኢለዋ በቃ ብምምፅኡ ገለ ያው ኸይዱ ምግቢ ዶ ገለዶ ተቐሪቡ ማለት እዩ ዘና ልበለ ይሕልፍ ኣለዉ ሊሊ ግን ኣፍቲ እትህወክላ ትጨነቕላ ማለት እዩ መቸምና ሰብኣይ እዩ ብኸውዱ ንሽወድ እዩ ያው ይኸይዱ ይበልዕ ኣሎ ከም ድሌቱ ይገብር ኣሎ ማለት እዩ ኣሌክስ እና ኣብዚ ኣሌክስ ዓገብ ግበር ንብለካ ንደሊ ኣሌክስ ማለት እዩ እዚ ቪድዮ ዲ በተለይ እንትን ተቢልኹም ማለት እዩ ማእዝካ ክትሪእዎ ደሊኹምዋ ግን ዓገብ ኣሌክስ ሓውና ንምንታይ ሓዳር እያ ሓደ ኢልኹም ከይጀመርኩም ከዚ ላብ ካሊእ ላፍቲ ጋይስዋ ሕቶ ኣለኒ ግን ቤተሰብ ማለት እዩ ልኹልኩም ልወዳትኩም ንጓላትኩም ወዲ ተባዕታይሲ መብዛሕትኡ ግዜ ክንርኢ ከለና ዋላ ኣብ ካሊእ ማለት እዩ ተወሊዶምሲ ብድሕሪኡ ስለ ካሊእቲ ሰበይቲ ይኸዱ ኣብ መብዛሕትኡ በተለይ ኣብ ስደት ማለት እዩ እናሲ ወሊድኻ ላብ ካሊእቲ ልኽወድለሎሲ ስለምንታይ እዮም ኹም ልገብር ኣለዉ በቃ ወሊዶም ተመስገን ኢሎም ተሓጒሶም ገለሲ ብድሕሪኡ ብካሊእ ቅኒኒ ኢልካ ድሕሪ ክርስትና ገለ ወይ ተጥኒሶም እውን ወይ ተጥኒሶም ወይ ተወሊዶም ናብ ካሊእቲ ሰበይቲ ልኸዱሲ ስለምንታይ ሕቶ ኣለኒ እንደምሲ ልምንታይ ወሊዶም ተመስገን ኢሎም ውላዶም ክንድልዕውዩ ክንድልከዋኸው ንሰበይቶም እውን ኣብዚ ዝነበረ ክብሪ ሂቦም ለሓዳሮም ብጉጆም እንትን ከይብሉሲ ላብ ካሊእ ለብሎምሲ ስለምንታይ እዩ ታይስ እዚ ናይ ቀደም እንክብኻብ ስለልጎድሎም ድዩ ከም ድሌቶም ምግቢ ከም ድሌቶም ነገራት ስለለይረኽቡ ድዩ ኣይዶኖ ብጣዕሚ እግር ለኣትወንና ኣብ መብዛሕትኦም ደቂ ተባዕትዮ እዚ ነገር እዚ ለለ እዩ እና ኣሌክስ ለ መቸም ከም ሃገር እዩ መስለኒ ብድሕሪ መውላድ ብድሕሪ ፅቡቕ ነገር ምሕላፍ ላው ካሊእቲ ሰበይቲ ምኻድ ላብዚ ምክንያት ባገለባ ምባል ማለት እና ዝሮ ተመለስ ሓዳርካ እዩ ዝሓሸካ ናብረኻ ቤቲ ብዝኸት ሰዓት ኣይተድልየካይ ወንደላጤ እያ ዘላ እና ሊሊኻ ትሓሸካ ሊልየ ኣድናቂት ከየ ባይዘወይ ብጣዕሚ እየ ዘድንቐኪ ብጣዕሚ ጠንካራና ጎበዝ ጓል ኣንስተይቲ ኢኺ ማለት እዩ ብጣዕሚ እያ ጎበዝ ባይዘወይ ኩሉ ነገር ዋላ እንትን ተብላት ኣለኻ ኣነ ብጣዕሚ እየ ዝፈትዋ እና ኣሌክስ ደሞ ላብ ገዛኻ ተትምለስ ዝገብሩ ዘለኻ በተለይ ዝምግቢ ገለ ብዛዕባ ገለታት እንሪኦ ኣለና ኢና እና
ጽቡቕ ይኾነ ኣሌክስ ሓውና ላብ ሊሊ ሰበይት ኻተት ትምለስ እምበይ ቤቲ እንትን እያ ማለት እዩ እና ቤተሰብ ያው እዚ እዩ እዚ ቪድዮ ቀጻሊ እውን ከመይ ከም ዝኾነ ያው ሒዘልኩም ክመጽየ ናይ ዚና ለማዓንቲ ቪድዮ ያው እዚ ይመስል ኣሌክስ ለዳ ተባሪሩ ካብ ገዛ ምስ ተባረረ ደሞ ለንዳ ቤት ከም ዝኸደ ማለት እዩ ኣብኡ ዝተፈላለየ በቃ ዝተፈላለየ እንክብካቤ ዝግበረሉ ዘሎ ማለት እዩ ያው በዓል ሓዳር ሰብኣይ ደሞ ኣብ ገዛኻ በይንኻ ለሃለኻ ምምጻእ ጽቡቕ ይኾነ ባይዘወይ እኳ ደኣስ ኸተት ዓረቖም ገለገለ ክትገብር እያ ዘለዋ እምበይ ከምዚ ኢላ ካልእ ሓረካት ክትገብር ኣይነበራይ ማለት እዩ ቤት እውን ምክንያቱ ሰብኣይ እዩ ያው ደቂ ኣንስትዮ ኢና ልሕሽና ላብ ትኽክለኛ መንገዲ ንኽንመርሖሲ ያው ንሕና ኢና ነቡለና ሳውን ቤት እውን ላብ ሰብኣይ ላብ ደቁ ላብ ወዱ ላብ ሰበይቱ ልኽምለስ ተጻዓረት ይምረጽ ማለት ኢና ኩራት ቤተሰብ ያው እዚኣ ትመስል ዛ ቪድዮ खाली ሒዘልኩም እስከ አልቀረብ ደሞ ሰሰናይ ንዓኹም ኩራት ቤተሰበይ እና ከምኡ ደሞ ላይክ ሼር አይትረስዑ ሰብስክራይብ ምግባር ቤተሰብ ዘይኾንኩም ደሞ ሰብስክራይብ ናገርኩም ቤተሰብ ሁኑ ቪዲዮ ደሞ እስከ መጨረሻ ረአይዎ ማለት ኩራት ቤተሰበይ ሕቶ ርእይቶ ልተፈላለይ ነገር ለለኩም ደሞ አው ኮሜንት አሙጥልይ ኸለኩም ይደልም ማለት እዩ እና بسترفة أبزل لهم سلام رهوة كسانة نعهم يخون